ሰላም ተኸታተልቲ ዳሜራ ኢንተርቴይንመንት ንሎሚ ድማ ዶሽን ትግርኛ ሒዝና ልኩም መፂና ኣለና። ኣብ ሂወትና ሕጉስ ሂወት ንክህልወና ዝሕጉዝና 7 ነጥቢ ሒዝና መፂና ኣለና ማለት እዩ። ብሓንሳብ ኮይንና ክንብሎም ኢና 7 ነገራት ኣብ ሂወት ሕጉስ ንክትከውን ዝሕጉዙኻ 7 tips for eine glückliches Leben zu sein. 7 tips for ein glückliches Leben zu sein. ቀዳመይቲ ፈፂምካ ኣይትፅላእ ሃሰ ኒማልስ ካልኣይቲ ልዕሊ ዓቐን ምሕሳብ ኣቋርፅ ልዕሊ ዓቐን ምሕሳብ ደው ኣብል Hör auf so viel nachzudenken. ሳልሰይቲ ቀሊል ንበር einfach leben. ራብዓይቲ ውሕድ ትፅቢት ምህላው wenig Erwartung. ኩሉ ግዜ ፍሽኽ በል immer lächeln. ሻድሸይቲ ኣወንታዊ ኩን sei positiv. ሻውዓይቲ ምስ ኣምላኽ ርክብ ይሃልኻ bleiben Sie mit Gott in Kontakt. እሺ ናይ ሎሚ መዓልቲ ነዚአን ይመስላ ነይረን ገለ ሓጊዘናኩም ምዃና ተስፋ ይገብር ዝኾነ ሓሳብ ሪኢቶ ዝህልወኩም ድማ ኣብ ኮመንት ግደፍለይ። ቴንክ ዩ